ኣብ ትሕቲ ጸሓይ ኣስመራ። ጸሓፊ ኤፍሬም ካሕሳይ ወዲ ኳዳ። ካብ ኳዳ ኳዲኖ ገጽ ዝተወስደ ጽሑፍ። ኣብ ትሕቲ ጸሓይ ኣስመራ። ኣሕመድ ዑቤድ ኣባ ሓበሽ፣ ካብ ረፋዕ ናብ ሚለነር። ኣቦና ኣዳም ካብ ገነት እተባረረሉ ግዜ ኣትሒዙ፣ "ሓመድ ኢኻ እሞ ናብ ሓመድ ድማ ክትምለስ ኢኻ፣ ጽዒርካ ድማ ብላዕ" ምስ ተባህለ፣ ኩሉ ብኣምሳል ኣርኣያ ስላሴ ዝተፈጥረ ድራር እረቱ ንኽምህርር፣ ላዕልን ታሕትን ክብል፣ ክሓርስ፣ ክጉልጉል፣ ክጎሲ፣ ክእንስስ፣ ክሓጉድ፣ ክቕጥቅጥ፣ ክነግድ፣ ክኸስብ፣ ክጅልብ፣ ዓሳ ከናዲ ወዘተ ኣብ ዝጀመረሉ ግዜ፣ ወዲ ሰብ ብመጸዋዕትኡ ክነብር ሓርኮትኮት ክብል ጀመረ። ኣብዛ ከከም ጻዕርኻን መንፍዓትካን እትብል ዓለም፣ ኩሉ በብዓቕሙ ናብራን ክቃለስ፣ ገለን ቅድሚ ኮኾብ ጽባሕ ምውጽኡ ጋና ደርሆ ነቆ ምስ ወፈረ፣ ጸጎጎ ገሊሁ፣ ኣውሎ ነጊፉ፣ ጋሑ እንተዕርብ ድፍእ ክብል ውዒሉ፣ ኣብ ጸሓይ ዕርቢ ምናቱ ሓንሲሱ ነናብ ቤቱ ጠጁ እናበለ ድራር እለቱ ማእሪሩ ነናብ ቤቱ ክኣቱ፣ ገለን ጥራስ ድቃስ ለይቲ ዘይብሎም መናጽፎም ኣደልዲሎም ንሓንሳእ እኳ ልቦም ኣውዲቖም ከይደቀሱ፣ ኣብ ኮፍ ዝበሉሉ ወንበር ወይ ካብን ናብን እናተጓዕዙ ጸኒሖም ፍግም እናበሉ፣ ሓንሳብ እኮ ከይዕዘቡ ናብርኦም ንምጥሕጣሕ ምድሪ ዘብጽሑ መሊኦም እዮም። ከምቲ ሓደ ደራፋይ ክራር እናደረደረ ዝበሎ፣ "ኣብዛ ዓለም ጉያ ጉያ፣ በቲ ተዓግተካ በቲ ኸዳ፣ ምሉቕ እናልካ ደሓር ተርክበካ፣ ዓለም ክሳብ ተርክቦም ክንደይ ድዮም ብዘለዎ ሓቦ፣ ግዜ ኣለኒ ከይበሉ ብዘለዎም ግዜ እጅግኦም ሰብሲቦም ዝረጋረጉ፣ ኣብ ትሕቲ ጸሓይ ድሙቕ ኣሰር ንኽህልዎም፣ ኣብ መሬት ድማ ፈጺምካ ዘይሕቆፍ ኣሰር ገዲፎም ንኽኸዱ ላዕልን ታሕትን ዝብሉ።" ከም ኣብነት ኣይሁዳውያን እንተወሲድና፣ ካብቶም ነቲ ተውህቦኦም ዘላ ህይወት ኣብ መዓላ ንምውዓል ብኸንቱ ከይትበትኽን፣ ኪኖ ማንም ፍጡር ጥር ዝበለት ግዜኦም ንፋስ ከይወስዳ ብላሽ ከይትዓርቦም ምስ ዘለዎም ዕድመ ዝቀዳደሙ፣ ፍጹም ኣላሽ ዘይብሉ ሃባርም ሰባት እዮም። ስልማት ኖብል እንተርኢና፣ 40 ሚእታዊት ናብዞም ውሑድ ቁጽሮም ኣይሁዳውያን እዩ ዘብል፣ ዝተረፈ 60 ሚእታዊት ናብ ሙሉእ ዓለም ይመራቓሕ። ኣብ ቅድሚ እዛ ንነብረላ ዓለም ኣይሁዳውያን ብቐዳምነት ደው ኢሎም መሪሕ ተራ ዝጻወቱ ሰባት እዮም። ከም ሲግሞንድ ፍሮይድ፣ ካርል ማርክስን ኣልበርት ኣንስታይንን ምጥቃስ ይከኣል። ምስቲ ዕድሜኻ ምቅድዳም ዝመስልዎ የለን ዝብል ብህሎ ዘለዎም ኣይሁዳውያን፣ ግዜኦም ብግቡእ ንኽጥቀሙሉ ብሜላ ዝጓዓዙ ህዝቢ እዮም። እዞም ህዝቢ እዚኣቶም ሓደ ባህ ዘብል መበገሲ ሓሳብ ኣለዎም። እሱ ድማ፣ ብትኽእሎ ጀምር፣ እቲ ዘይትኽእሎ ዝመስለካ ኣብ ስራሕ እንከለኻ እዩ ዝመጸካ እሞ፣ ዘይከኣል ከም ዘየደለ እማ ሽዑ ተረጋግጽ ዝብል ብህሎ፣ ወትሩ ንዝኾነ ኣይሁዳዊ ኣበርቲዑ ንኽሰርሕ ዘተሓሳስብ ቀንዲ ሰረት ሓሳብ እዩ። ኣቦታትና እኮ፣ "ግዜ እንከለካ ግዜ ትጸበ" ዝብሉ፣ ግዜ እንተሓሊፉ ጎይኻ ክተርክቦ ክትመልሶን ዘይከኣል ምስ ግዜ ስኒ ገጢምካ ብስራሕ ምርብራብ ዝብል ዝበለጸ ብህሎ እዩ። ጓል ኣንስተይቲ ግዜ ጥንሳን ሕርሳን ከይሓልፋ ክተስተብህል፣ ሰብኣይ እውን ኣብ እርጋኑ ንኸይወልድ ኣብ ክንዲ ዘዕበዩ፣ ምስኡ ሓቢሮም ንኽዓብዩ ብኣግኡ ሓዳሩ ገይሩ ምስ በዓልቲ ቤቱ ክጸጊ ክፈሪ ግዜኡ ብግቡእ ክጥቀመሉ ከም ዘለዎ ጽቡቕ እንተኾነ፣ ግዜ እንከለካ ግዜ ትጸበ ግን፣ ንሕነ ንምፍዳይ እከይ ተግባራት ንምፍጻም ወይ እውን ታራ ነገር ንምፍጻም ዘይኮነስ፣ እንታይ ደኣ ፋሕተርተር ኢልካ ንሓደ ሕብረተሰብ ዝባቑጥ ዕዮ ሓዲግካ ምስ ትኸይድ ልሉይ ሰብ ትኸውን። እትሓድጎ ኣሰር ድማ፣ ዝኾነ ሰብ ዘይጋገዮ፣ ካብ ውሉድ ናብ ወለዶ ከም ቅርሲ እንዳተሰጋገረ ዝነብር ዕዮ ንምዕያይ እዩ። እዋን ከለካ እዋን ኣይትጸበ ዝብሉ። ከምቲ ሓደ ደራፋይ ዝበሎ፣ "ዝገብሮ ኣለኒ፣ ዝገብሮ ኣለኒ፣ እዋን እንተሂብኒ፣ ዝገብሮ ኣለኒ።" ከምዚ ዘይኮነስ፣ እታ ተዋሂባቶ ዘላ እያ እታ ግዜ፣ ካልእ ግዜ ምንናይ ዘይኮነስ፣ ነታ መዓላ ዘውዕሎም መብዛሕትኡ ግዜኦም ኣብ ጸብለል ዝበለ መዓላ ዘውዕልዎ። ከም ኮኾብ ሸውዓተ ጸብለል ኢሎም ልዕሊ ማንም እዮም ዝረኣዩ። ከምቲ ጆን ፖል ሳተር ዝበሎ፣ ወዲ ሰብ ክግለጽ ወይ ክዕየር እንከሎ ብዝገብሮ ንጥፈታት እዩ። ኣብ ደቓይቕ እንታይ ዝእንፍት፣ ኣብ ሰዓታት ከ እንታይ ዝገብር? ኣብ መዓልታት እንታይ ዓሚሙ ኣሎ? ኣብ ወርሒ ከ እንታይ ዕዙዝ ስራሕ ፈጺሙ? ኣብ ዓመታት ከ እንታይ ዝበለ እጅገ ዝኾነ ኣበርክቶ ገይሩ? ሙሉእ ዕምሪ ኸ ኣብቲ ሕብረተሰብ ዘበርከቶ ግቡእ ኣፍልጦ ረኺቡ ዶ? ክብሪ ወዘተ ረኺቡ ዶ ብምባል ኢኻ ንሓደ ሰብ ካብ ክውለድ እንከሎ ኣብቲ ዝዓበየሉ ክሳብ ክመውት እንከሎ ዝተበኸየሉ። እዚ እዩ ዕዩር ዝብል ሳተር። ባህርያት ወዲ ሰብ በብዓይነቱ እንድዩ። ገለን ንፉዕ ዝበሃል ኣሎ፣ እናልካዮ ኣሻቡብ ዝደለዮ በጺሑ 20 ሰብኣይ ዘይዓሞ ዓሚሙ ንቤቱ ዘብል ኣሎ። ገለን ድማ ሙሉእ ለይቲ ለጥ ኢሎም ሓዲሮም ኣብ ምዉቕ ዛብያ ሰዓት 10 እረ ኣጋ ፍርቂ መዓልቲ ዓይኖም እናሓሰዩ ዝትስኡ፣ ካልኦት ብዝለፍዑሎም ዝነብሩ ቁርዲት ቤት መሊኦም እዮም። ዝሰተዩላ ብኬሪ ዘየልዕሉ፣ ዝበልዑሉ ኢዶም ማይ መሕጸቢ ዝህከዮም፣ ጸየንቲ ስራሕ ናብ ፈቖዶ እንዳ ሻሂ ኣራጢጥካ ሰብ እናልዓልካ ስጋ ሰብ ክትገማጥል ምውዓል። ነንዝሓለፈ እዚ ኸኣ ከምዚ እዩ፣ እዚ ድማ ስቕ ኢልካ እንድዩ እናልካ ኣፍካ ዝሃበካ ሰባት ክትሓሚ ምውዓል፣ ንሰባት ክብረታቶም ኣብ ጣውላ ክትዝንጥል ምውዓል፣ እዚ ጥራይ ዕለታዊ ዕዮኦም በዓል ኣበከነ ኸኣ ኣለዉ። ከምዚኦም ዓይነት ክሞቱ እንከለዉ ኣቦታትና እንታይ እዮም ዝብልዎ? ይኺድ እምበር፣ እዚ እንተሞተ ዘይሕሜታ እንታይ ከይተርፍ? ተነቢሩለይሲ ተሞይትለይ ከኣ እናበሉ፣ ንምንታይ ተፈጢሩ ደቀይ እናበሉ፣ በቲ ዘሕለፍዎ ትርጉም ዘይብሉ ህይወት ይጉህዩ። ገለን ድማ ወግሐ ክሳብ ዝዓርብ ክሳዱ ድኒኑ ድፍእ ክብል ዝውዕል፣ ሕሜታ ዘይናቱ ገበታ ረሃጽ ክዓዪ፣ ናብርኡ ዘሰላስል፣ ደቁ ዘዕቢ ዘምህር፣ ታህ ዘይብል ህርኩት ሰብ እውን ኣሎ። ቀትሪ ብሉህ ለይቲ ድማ ድሙቕ፣ ስራሕ ስዋስኡ ስራሕ ትእምርቱ ብጽፈት ዝልለ ወላድ። ከም ኣብነት ድማ ይለዓል፣ ደቁ እውን ብኽብረት ወለዶም ክኾርዑ ይረኣዩ። ኣቦና እኮ ብረሃጹ እዩ የዕብዩና ብምባል ኣፍ ልቦም ነፊዖም ብወለዶም ወይ ብወላዲቶም ክሕበኑ ይረኣዩ። እዚ ክብሪ እዚ ግን ኣብታ ስድራ ዝተርፍ ክብሪ ጥራይ እዩ። ክሓስም ክሓስምሲ ጎይታ ሓዳሩ ነይሩ ክትበሃል ከኣስ መዓስ ቀሊል ኮይኑ። ንገዝኡ ተመን ጎቲቱ ዝኣቱ፣ ብሸዓቕኑ ቤቱ ዝኣቱ፣ ቀልባዕባዕ ዘይብል፣ ሓዳረይ ክብረተይ ዝብል እዩ ክብሉኻ እውን ጽቡቕ ሽም እዩ። እቲ ክብሪ ግን ውሱን እዩ። ናይ ገለ ሰባት ለውጢ ግን ፈጺሙ ዝገርም እዩ። ናይ ሰማይን ምድርን ፍልልይ ዘለዎ እዩ። ንመብዛሕትኦም ዝፈልጦም ዘበለ ምእማኑ የጸግሞ። ካብ በሪኽ ቦታ ናብ ሃብቲ፣ ናብ ፍጹም ቆርጫጭ ድኽነት እንተተቐይሩ ሓደ ሰብ፣ እሞ ገባሪ ሰናይ እንተነይሩ እቲ ሰብ፣ ከብዲ ፈለጥቱ ሓፍሓፍ ይብል፣ ምጽእ እናበለ ክዳናጎጽ፣ የዕንቶም ንብዓት ክሕለብ ትርእዮ። ገለን ድማ ፍጹም ካብ ቆርጫጭ ድኻ ናብ መወዳድርቲ ዘይብሉ ሃብቲ እንተተሰጋገሩ፣ እሞ ድማ ኣብቲ ሕብረተሰብ ዝተሓተ ስራሕ ተባሂሉ ዝግመት ዕዮ እናተዋፈሩ ኣብ ዝብጻሕ ዝበጽሑ ፍሉጣት ነበር፣ ብፍላይ ኣብ ሃገርና እንታይ ምዃኑ እዩ እንድዒ ባህ ኣይብሎምን። ሱሳ ኣላታ ካብ ረፋዕ ናብ ዲቕ ዝበለ ሃብታም ዘይከውን ገለ ኣላ ብምባል ነቲ ጻዕራም ከካሻምሽዎ ይረኣዩ። ወይ ድማ እዚ ኸመይ ኢሉ እዩ በጠጥ ይብል? ይፈልጦ እኮ እየ። ትማል ትማል ተመሲሑ ዘይድረር ደፋዕ ዓረብያ እኮ እዩ ነይሩ እናልካ ኣፍካ ዝሃበካ ዓዘራ ኣብ ሃገርና ይዝረብ እዩ። ናይ ሓደ ሰብ ድራማዊ ለውጢ ካብ ህልም ዝበለ ድኽነት ናብ እጹብ ድንቂ ዘበለ ሃብቲ እንተተሰጋጊሩ፣ ፍለጦ ይትፍለጦ ብዘየገድስ፣ እቲ ገይርዎ ዘሎ ለውጢ ካብ ናቱ መንፈዓት ዝመጸ ለውጢ ስለ ዝኾነ፣ ብዝተኻእለካ መጠን ክተኽብሮ፣ ከም ኣብነት ክትወስዶ ደኣ እምበር፣ እዚ እኮ ይፈልጦ እየ ትብል እንተኾንካ፣ ሓደ መሰረታዊ ሕቶ ኢኻ ክትሓትት ዝግብኣካ። ንሱ በየናይ ደረጃ ኣሎ፣ ንስኻ በየናይ ጽፍሒ ኮንካ ትዛረብ ኣለኻ? ንሓደ ህርኩት ኣብ ናብርኡ ለውጢ ዝገበረ፣ ንስኻ ተባህለ ከምዚ እኳ፣ እዚ እኳ ክትብል ትውዕል፣ ካብ ዘለኻዮ ከም እንደገና ከም ዘርኢ ድንሽ ንቁልቁል ትኹልከል፣ ዕቤት ዘይብልካ፣ ይፈልጦ እየ ክትብል ብምስትንዓቕ ነውሪ ጥራይ ዘይኮነስ፣ እረ ከም ልምዲ እውን ሕማቕ ልምዲ ስለ ዝኾነ ፈጺሙ ክጠፍእ ኣሎ፣ ኔው ክበሃል ኣሎ፣ ግናይ ልምዲ እዩ። ይፈልጠካ እንድየ፣ ወዲ ዓደይ እንዲኻ፣ ብለቖታ ጊሐ ክትልምን ዝሓገኻ። ጎራዙት ከም ጸንሐ ደሓን ይድረፋ፣ መርዓዊ ጓል ዓደን ሒዙ ኣብ ቅርዓት ዓዱ ረጊጹ ቅድሚ ሩባ ምስጓሩ ካብ እኖታተን ዝወረስኦ ስለ ዝኾነ ይድረፋ ደሓን። ኣብ ያታዊ መርዓ ወጻኢ ግን ይፈልጠካ እንድየ ወዲ ዓደይ እንዲኻ ምባል ንሓደ ኣውንታዊ ለውጢ ኣብ ህይወቱ ዝገበረ ፍጹም ስለ ዘይበሃል ነቲ ነውራም መልሓስና ክንክንሽቦ ብዝተኻእለ መጠን ኣገዳሲ ይመስለኒ። እንተኾነ ብገይርዎ ዘሎ ለውጢ ብዛዕባኡ ንዕቤቱ ዘመጉስ ጻዕራም ሰብ ውዒሉ ሓዲሩ ኣብ ዝብጻሕ እዩ ዝበጽሕ እናልና ከም ኣርኣያ ምላሴ ክንወስዶ ፍጹም ኣገዳሲ ይመስለኒ። ከምዚ እንተዘይክኢልና ኣፍና ቆጢብና ስቕ ምባል ከመይ ይኸብደና? ኣራጢጥና ኣብ ፈቖዶ ጎደናታት ናይ ኣስመራ ልዕሊ 20 ኩባያ ቡን እናሰተና ዘዝሓለፈ ሰብ ክንሓሚ ኣብ ቅድሜና ኮይና እስኮቦ ሒዙ ተደፊኡ ጎደናታት ዘጽሪ ሰብ ኢሉ ኢሉ ብሉጽ ሰብ ምስ ዝኸውን እንተኾነ ነብስና ምስኡ ብምንጻር ክንጸርፋን ክነዋርዳን ይግበአና። መን ተገበርኪ ኣይተነበርኪ ነብሲ ይብል መጽሓፍ ቅዱስ። እንታይ ባቖጣ ነኪ ነብሰይ? ኣነ ሰነፍ ዕላሉ ትርፈይ፣ ዕላል ሓዲገ ብምባል ምስ ነብስና ክንጸባጸብ ደኣ እምበር፣ ብግልባጡ ንሓደ ህርኩት ስሙ እናልዓልና ክብሩ ንምቁንጻብ ኣብ ርእሱ ደይብና ከም ወለባ ኛው ኛው ድሙ ክንጻወት፣ ነቲ ረዚን ዝኾነ ህርኩነቱ ሳምቦ ሳምቦ ኢልና ቾላይ ክንጻወተሉ ምስ ምንታይ እዩ ዝቑጸር? ምውሓጥ ዝኣበዮ እንተሎ እውን ከምቲ ደራፋይ ዝበሎ ወሓጥዎ እምበር ናበይ ድሕር ድሕር እየ፣ ምውሓጥ ጥራይ እያ ተገድስ። ይፈልጦ እኮ እየ ብንእሽትኡ፣ ይፈልጦ እኮ እየ ድኻ እንከሎ ምባል መኣስ ትፈልጦ? ቀደም ዲኻ ትፈልጦ? ናብዚ ሕጂ በጺሕዎ ዘሎ ደረጃ ንኽበጽሕ ዝሕልፎ ምግዳልን ክንደይ ብርክት ሽግራት ተገቲሩ፣ ክንደይ ማኑቑን ቁቖራን ኣስገደን ጋሕረረን ሰጊሩ፣ እዚ ሕጂ ዘለዎ ናብራ ሃብቲ በጺሑ ኣሎ። ፈጺምካ ስለ ዘይትፈልጦ፣ እቲ ዝሓሸ ነብስኻ ምፍላጥ እዩ። ኣብ ሃገርና ካብ ረፋዕ ናብ ክትኣምኖ ዘጸግም ሃብቲ ዝተሰጋገረ ሓደ ኣብነታዊ ሰብ ኣሕመድ ዑቤድ ባሓበሽ ወይ ብናይ ኣስመራ ልምዱ ኣጸዋውዓ ኣባ ሓበሽ ይበሃል። ኣሕመድ ዑቤድ ኣባ ሓበሽ ካብ ኣቦኡ ዑቤድ ባሓበሽን ካብ ኣዲኡ ወይዘሮ ዘይነብን ኣብ ከባቢ 1879 ተወሊዱ። እዚ ዓመተ ምህረት ካብ ወሃብቲ ሓበሬታ እተረኸበ ሓበሬታ እዩ። ኣባ ሓበሽ ገና ብንእስነቱ ኣብ ኣስመራ ዝመጸ ትሑት መነባብሮ ዝነበሮ የመናዊ እዩ። ካብ የመን ድማ እቶም ብጀበሊ ዝልለዩ ዓሌት ካብኦም እዩ። ንዝነበሮ ትሑት ናይ መነባብሮ ህይወት ንኽቕይር ኣሃዱ ኢሉ ስራሕ ርፍዕና ተተሓዞ። ኣብቲ ሽክም ድርቢ ሓያል እዋን ክርተት ምስ በለ፣ ከርፋሕ ናብርኡ በብቑሩብ ክቕይር ጀመረ። ኣባ ሓበሽ ኣብ ርእሲ ስርሑ ሰሓቓይን ተጻዋታይን ነይሩ። ዝኾነ ሕብረተሰብ ዕቱብ ክትከውን እዩ ዝደልየካ። ወለዲ ዕቱብ ኩን ይብሉኻ፣ መምሃራን ምዕታብ ኣገዳሲ እዩ ይብሉኻ። ሓለቓታት ስራሕ ንሰራሕተኛታቶም ዕቱባት ኮይኖም ይብልዎም። መወዳእትኡ ህይወት ብዕትበት ተዓቲባ እያ ትተርፍ። ወለዲ እናተዛረቡኻ ዋላ ናይ ደሓን ኣብ ቅድሚኦም እንተስሒቕካ ከም ጸርፊ እዮም ዝቖጽርዎ። መምህር እናመሃረ ሓንሳእ እንተተዋሕካ እቲ መምህር እውን ምስ ከም ጸርፊ እዩ ዝቖጽሮ። ሞትን መቓብርን እዩ ዋዛ ዘየድልዮ እምበር ህይወት እኮ ፍቕሪ እያ፣ ህይወት እኮ ሰሓቕ እያ፣ ህይወት እኮ ትልሂት እያ፣ ህይወት እኮ ትውፊት እያ ይብል ኦሾ። ብዛዕባ ዕቱብነት ኣብ ህይወት ልክዕ ከም ሓጻዊን ናይ ማሕቡስ ስለ ዝኾኑ ዓነው ነብሎም፣ ክንስሕቕ ኣለና፣ ዕትበት ኔው ንበሎ ክብል እንከሎ ኦሾ ክሳብ ክንደይ ሰሓቕ ንህይወት ጌጽ ምዃኑ ንምግላጽ እዩ። ቀጺሉ፣ ንሰሓቕ ክድጉሎ ኣለኒ፣ ከርእዮ የብለይን፣ ክጸቕጦ ኣለኒ ትብል እንተኾንካ፣ ኣብ መወዳእታ ጋህሚ ናይ ሰሓቕ እዩ ዘጓንፈካ። ካብ ዘይሰሓቕ ሓያሎ ገይረ፣ ሎምስ ክስሕቕ ኣለኒ እንተኢልካ፣ ሰሓቕ ፈጺሙ ክመጸልካ ኣይክእልን እዩ። ሰሓቕ ኣላምዳ የድልዮ እዩ። ነዊሕ ግዜ ዝተኸላኸልካ ናብ ንቡር ክምለስ ነዊሕ ግዜ እዩ ዝወስደልካ። እዝን ወዲ ከምዝን ግዲ ተረዲእዎ ኮይኑ፣ ኣሕመድ ዑቤድ ብሓበሽ ንህይወት ምስቲ ሓያል ዘይሕለል ሓርኮርኮቱ ዋዛ እናተዋዘየ፣ ምስ ኣብ ከባቢኡ ዘለዉ ሰባት እናሰሓቐ እዩ ጉዕዞ ህይወቱ ዛዚምዎ። ከምቲ ሓደ ጎቦዝ ሓደ ኣቦ መንገዲ ምስ ረኸቦ፣ "ማሰ ዲኻ ትብል፣ ማሳ ኢኻ ትወቅዕ" ምስ በልዎ፣ እቲ ጎበዝ ትቕብል ኣቢሉ፣ "ኣነ ደኣ ማሳ እናወቓዕኩ እየ ማሳ ዝብል" ኢሉ ዝመለሰሎም። እቶም ኣቦ ድማ፣ "እዚኣ ኸኣ ግርም" በልዎ ይበሃል። እዚ ድማ ዕዮኻ ብግቡእ እናዓመምካ ዋዛን ሰሓቕን ኣገዳሲ ምዃኑ ንምግላጽ እዩ። ኣቦ ሓበሽ ድማ ሓርኮትኮቱ ከየማሕደገ ተዋዛያይን ተጻዋታይን ምንባሩ ፈለጥቱ ምስሉ ብምዝካር የዕልሉ። እዚ ስራሕ እዚ ትእምርቱ ኣቦ ሓበሽ ድሕሪ ምርፋዕ እቲ ውህበት ረቢ ዝኾነ ሞያ ኣቦታቱ ንግዲ ጀመሮ። ጽርግያ ኣስመራ ባጽዕ ከይተሰርሐ እንከሎ ብመጽዓኛን ሓይሊ ሰብን ብምጥቃም ካብ ማሳዋ ናብ ኣስመራ ብብዝሒ ጅንጅብል እናምጽአ ክነግድ ጀመረ። ጽቡቕ ጠመተን ምስትውዓልን ናይ ንግዲ ዝነበሮ ኣቦ ሓበሽ ኣስመራ ብጅንጅብል ኣዕለቕለቓ። ጅንጅብል መን ተበሉኻስ መን ትብል? ጅንጅብል ከም ዝበሃል ንኣሕመድ ዑቤድ ኣባ ሓበሽ መን ምዃኑ ካብ ዘፍለጦ ሓደ ዓይነት ቀመም ጅንጅብል እዩ። ብልዑል ናህሪ መኽሰብን መኽሰባትን እናደለበ ናይ መወዳእታ ጫፍ ናይ ሃብቲ ተንከፈ። ንህይወቱ ኣብ ርእሲ ብርቱዕ ጻዕሩ ብሰሓቕን ዋዛን እናመቀረ እዩ ኣባ ሓበሽ ውሃ ዘበለ ሃፍታም ኮይኑ። ኣብ ማእኸል ከተማ ዘሎ ገዛውቲ ብዓብላልነት ክውንኖ ጀሚሩ። ካብ ጻት ናብ ጻት ኣስመራ ኣባ ሓበሽ፣ ኣባ ሓበሽ ኣበላ። ስሙ ፈቐድኡ ክለዓል ጀመረ። ጥቓ ባሕቲ መስከረም ዘሎ ክሳብ ሕጂ ብፓላሶ ኣባሓበሽ ዝፍለጥ፣ ኣብ ሜዳ ኤርትራ ዘሎ ክልተ ዓበይቲ ፓላሶታት፣ ባር ኪትካት ዘሎ ህንጻ ብውንነት ኣባሓበሽ እዩ ዝፍለጥ። ካልእ እውን ንመፍቲ ኤርትራ ዝተረከበ ገዛውቲ ከም ዘሎ እዩ ዝሕበር። ኣባሓበሽ ኣብ ኣስመራ መሐበሪ ቦታ እዩ። ጥቓ ፓላሶ እንዳ ኣባሓበሽ፣ ካብ እንዳ ኣባሓበሽ ሳልሰይቲ ኣንጎሎ ሕልፍ ኢልካ ወዘተ እናተባህለ ክሳብ ሎሚ ከም ቀንዲ መሐበሪ ስም ኣባሓበሽ። ሓደ ሰብ ግን ተዘካሪ ዝገብሮ ብዝውንኖ ቀዋሚ ህንጻታት ኣይኮነን። ኣባሓበሽ ኣብ ሕብረተሰብ ኤርትራ ከመይ ነይሩ ዝብል ሕቶ ኣገዳሲ ይመስለኒ። ክንደይ ኣለዉ እንዶ ብዝውንንዎ ህንጻታት ዝፍለጡ፣ ዛንትኦም ክለዓል እንከሎ ዘስገድግደካ፣ እገለ ኣዝዩ በቃቕ እዩ፣ ብማይ ጽምኢ ክመውት ደሊኻ ኩባያ ማይ ኣይህበካን እዩ፣ እገለ ድኻታት ክጸልእ መዓት እዩ፣ ክጻረፍ እንከሎ ወዲ ሸውዓተ ድኻ እናበለ እዩ ሰራሕተኝኡ ዝዝልፍ እናተባህሉ ይዕለለሎም እዩ። እገለ ኣብ ክንዲ ንድኻታት ዝሓገዘ ሸሓት ኣቕራሽ ኣብ ባራት ዝቐድድ እዩ። እገለ ምራቑ ኣብ ገጽ ጽጉማት ጺቕ ዝብል ብድዐኛ እዩ እናተባህለ ክንገረሎም ንሰምዕ። ገለ ሃብታማት እውን ውራይ ክገብሩ እንከለዉ ሕምቕ ዝበለ ክዳን እንተኸደነ ብጽየና ብምሓዝ ነንየው ካብቲ ዳስ ዘውጽዎ ብድዕተኛታት ኣለዉ። ገለን ድማ ፈጺሙ ዓጽመ ስግኦም ዝፍንፍኑ፣ ንሓዎም ወደቦኦም ወደዲኦም ኣይሓውናን ኢሎም ዝብሉ፣ ዘመድ ሓመድ ሓዊ መንደዲ ሓዊ እናበሉ ዝዛረቡ ፈቐድኡ ኣለዉ። ናይ ኣሕመድ ዑቤድ ኣባሓበሽ ፍልይ ዘብሎ ነገር እንተሃልዩ ኣዝዩ መኽበሪ ሰብ እዩ። ከምቲ ቅዱስ መጽሓፍ ዝብሎ ድማ፣ ጸጋመይቲ ኢድካ ክትህብ እንከላ የማነይቲ ኢድካ ክትፈልጥ ወይ ክትርኢ የብላን ዝብሎ ብግብሪ ኣባሓበሽ ኢኻ ትርእዮ። ዓረብ ክምስሉ እንከለዉ ኢድካ ንድሕሪት ደርብያ ቀዲማ እያ ትጸንሐካ ዝብሉ ወርቂ ዝኾነ ምስላ ኣሎ። ከምቲ መጽሓፍ ቡድሃ ዝርከብ ኣበሃህላ እውን ንዝኾነ ጽጉም ክትሕግዝ እንከለኻ ክትሕግዞ ዘይትኽእል እንተኾንካ ግን እንተወሓደ ከይትጎድኦ ዝብል ገዚፍ ልቦና ዝሓዘለ ብህሎ ዳላይ ላማ፣ እዚ እስላማይ እዚ ክስታናይ ከይበለ ነቲ ረቢ ዝፈጠሮ ናይ ማንም ሰብ ህይወት ኣብ ምሕጋዝ ላዕልን ታሕትን ብምባል ዝፍለጥ ኣሕመድ ዑቤድ ኣባሓበሽ ኣብ ኣስመራ ኣብነታዊ ሰብ እዩ። ትምህርቲ መግቢ ኣእምሮ እዩ ዝብል ኣተሓሳስባ ዝነበሮ ኣሕመድ ኣባሓበሽ፣ ከምቲ ኣቦታትና ክምስሉ ዘይተማህረ ነየድሕን ዘይተወቕረ ነየጥሕን ዝብልዎ፣ ኣሕመድ ኣባሓበሽ ትምህርቲ ዘይምህላው ንዝኾነ ህፃን ካብ እንስሳ መፍለዪ ክህልዎ ኣይክእልን እዩ። ዝኾነ ወላዲ ውሉዱ ንኽመሃር ቤት ትምህርቲ የድልዮ ዝብል ንጹር ርድኢት ዝነበሮ ሰብ እዩ። ኣብርሃም ሊንከን ኣብ ሓንቲ ዝጸሓፋ እሰይ ዝዓይነታ ከምዚ ዝስዕብ ይብል፣ ወደይ ንፈለማ እዋን ቤት ትምህርቲ ክጅምር ልዳት ገዝኡ ሰጊሩ ኣስካላ ኣስካላ ናብ ቤቱ ብቐስ ወሪዱ ሰንደልደል እናበለ ናብ ቤት ትምህርቲ ይኸይድ ኣሎ። ዓለም ወደይ የእዳዋ ልስሉሳት ስለ ዝኾና ከይምህምነኪ ቀስ ጌርኪ ሓዝዮ፣ ጽቡቅ ጌርኪ መሃርዮ፣ ሓብሕብዮ፣ ወረ ኣይትሕሰብዮ፣ ብሓዊ ዝሓልፍ ሓጺን እንድዩ ዝተረረ፣ ከም ሓጺን መታን ክተርር ብሓዊ ሕልፍዮ። ህዝቢ ዓለም ናብ ደቡብ ገጹ እንዳኸደ ወደይ ናይ ገዛእ ርእሱ ኣተሓሳስባ ቅኑዕ ከም ዘለዎ እንተፈሊጡ እሞ ንሰሜን ገጸ ክኸይድ እንተኢሉ ግደፎ፣ ንዓ ንሓፋሽ ምሰል፣ ኣይፋልካን ኢልካ ካብ ሓሳቡ ይትኽለፎ፣ ኣጆኻ ቆጽሎ ደኣ በልዮ ዝብል ጽሑፍ ነቲ ካብ ስድርኡ ፍልይ ኢሉ ክመሃር ዝደሊ ቤት ትምህርቲ እዩ ጽቡቕን ሕማቕን ዘፍልጦ። ሓደ ህፃን ድማ ናይ ስድራ ቤቱ ኣተሓሳስባ ጥራይ ዘይኮነስ ናይ ቤት ትምህርቱ ብምኻድ ናይ ምምሃሩን መማህርቱን ፍልጠትን ብምክፋል ናይ ገዛእ ርእሱ ኣተሓሳስባ ንኽህልዎ ቤት ትምህርቲ ቀንዲ ሓጋዚ ረቋሒ እዩ ዝብል ከም ብህሎ ኣብርሃም ሊንከን እምነት ዝነበሮ ኣባሓበሽ ኣብያተ ትምህርቲ ምስራሕ ዓቢ ባህጊ ነበሮ። መርኣያ ናይዚ ድማ ኣሕመድ ኣባሓበሽ ኣብ ኣስመራ ቤት ትምህርቲ ንኽሰርሕ ሓደ ካብቶም ዝለዓለ ኣበርክቶ ዝገበረ በዓል ጸጋ እዩ። ኣብ ምምስራት ናይ ጃልያ ኮሚኒቲ ልዑል ታራ ዝነበሮ ከም ኣቦ መንበር ተመዚዙ ብጽፈት ስርሑ ዘሰላስል ዝነበረ ኣሕመድ ዑቤድ ኣባሓበሽ ነዛ ቤት ትምህርቲ እዚኣ ቤት ትምህርቲ ጃልያ ብገንዘብን ብጉልበትን ኣተሓሳስብኡ ልዑል እጃም ዝነበሮ ሰብ እዩ። እዚ ብኮሚኒቲ ጃልያ ዝተጀመረ ኣብ ኣስመራ ጥራይ ዘይኮነስ ኣብ ዞባታት ዘለዋ ከተማታት ከም ደቀምሓረ፣ ኣቑርደት ወዘተ ጨናፍር ብምኽፋት ቋንቋ ዓረብ ምምሃር ብኡ ኣቢልካ ድማ እቲ ኮሚኒቲ ምስ ምንቅስቓስ ሓረካት ድልዱል ርክብ ስለ ዝነበሮ ንተምሃሮን ወለድን ተምሃሮን ንናጻ ኤርትራ ዝጉስጉስ ጽዑቕ ኣስተምህሮ ይህቡ ብምንባሮም ኣብ ጋዜጣ ኣልኤሪትርያ ኣልሓዲሳ ብዕለት 3 ወርሒ 10 2008 ኣብ ዝወጸ ጽሑፍ ይሕብር። እቶም ገዛእቲ ሓይልታት ነቲ ቤት ትምህርቲ ብዘይካ ቋንቋ ትምህርትን ካልእ ኣበር የብሉን ብምባል ነቲ ትገብሮ ዝነበረት ሃገራዊ ጎስጓስ የስተብህሉሉ ይነበሩ። ንምሉእ ትሕዝትኡ ኣብ ኣሳእላ ኣተሓሒዘ ከቕርበልካ እየ። ቤት ትምህርቲ ጃልያ ኣትየ ዝወጸ ተማሃራይ ዓረብ ከም ከብዲ ኢዱ ገላቢጡ ፈሊጡ እዩ ዝወጽእ። መብዛሕትኦም ኣብ ጃልያ ተማሂሮም ብዙሓት ዕዉታት ሰባት ኣለዉ። ሓደ ወዲ ሰብ እቲ ብግቡእ መንፈሳውን ዓለማውን ትምህርቲ፣ እቲ ንፍቕሪ ዝደፍእ፣ ኣብ ሕድሕድ ምትሕቑቓፍን ንምድግጋፍን ኣተኲሩ ዝምህር ቤት ትምህርቲ ዝሓለፈ፣ ኣብቲ ዝነብረሉ ሕብረተሰብ ሕልና ስለ ዘለዎ፣ ኣበርክትኡ ኪኖማንም ዕዙዝ ምዃኑ ምርድኡ ኣሸጋሪ ይከውን። ወዲ ሰብ ከም ቤት ትምህርቲ እዩ እኮ ዝበሃል። ንኣብነት እዚ ናይ ወንጌል ተማሃራይ እዩ ክበሃል እንከሎ፣ ብኹልንትንኡ ብሉጽ እዩ ዘብል እምነት እዩ ዘሕድረልካ። ኣብዚ እንታይ ንርኢ ተራ ኣብያተ ትምህርቲ ኣብ ምህናጽ ሃገርን ሕብረተሰብን ዘለወን ኣበርክቶ ኣዝዩ ልዑል ምዃኑ እዩ። ኣባ ሓበሽ ነዚ ብምርዳእ ኣብ ጃልያ ዝገበሮ ኣበርክቶ ኣብ እምነ በረድ ተጻሒፉ ኣብ ውሽጢ ጃልያ ዘሎ ብስእሊ ደረጃ ኣቕሪበዮ ኣለኹ። ኣብ ኣሳእላት ብምርኣይ ነቲ ጽሑፍ ክንርእዮ ንኽእል ኢና። ኣብ መፈጸምታ ከምቲ ኣብ ኦሪት ዘፍጥረት ዘሎ ሓመድ ኢኻ እሞ ናብ ሓመድ ክትምለስ ኢኻ ዝበሎ፣ ዝኾነ ሰብ ኣብዛ ግዝያዊት ዓለም ጉዕዞኡ ምስ ዛዘመ ናብ ሓመድ ዝምለሰሉ መዕቆቢ መካነ መቓብር የድልዮ እዩ። ብምቕጻል ነዛ ኣብ ታሕቲ ሓዝሓዝ ዘላ መቓብር ስላም ኣስመራ መዕረፊ ብዙሓት ነፍሳት ክትከውን ኣባ ሓበሽ ነዛ መቓብር ንኽትዕደግ ምስ ካልኦት ሰባት ብምዃን ዝገበሮ ኣበርክቶ እዚ ዘይበሃል እዩ። ኣባ ሓበሽ ኣብ ነበርቲ ኣስመራ ዓቢ ክብሪ እዩ ነይርዎ። መቓብር ኣባ ሓበሽ ንኽርኢ ናብቲ መቓብር ምስ ከድኩ ሓደ ዕብይ ዝበሉ እባ ጸኒሖሙኒ እሞ መቓብር ኣባ ሓበሽ ደልየ ምስ በልክዎም ስንብድ ሕጉስ ኢሎም ስም ዓቢ ሰብ ኣልዒልካ ብምባል ሒዞሙኒ ናብቲ መቓብር ኣሕመድ ዑቤድ ብሓበሽ ወሰዱኒ። ኣብቲ መቓብር ምስ በጻሕና ንዓይ ድማ ኣብ ጎኒ መቓብር እዚ ብሩኽ ሰብኣይ ሰኣለኒ ኢሎምኒ። ኣብ ኣሳእል ኣቕሪበዮ ኣለኹ። ምርኣይ ይከኣል እዩ። ኣባ ሓበሽ ማእለያ ዘይነበሮም ሰባት ዝሕግዝ ድሕሪ ፍርቂ ለይቲ ብዙሕ ዘይድቅስ ሰብ እዩ ነይሩ። ድሕሪ ፍርቂ ለይቲ ደኣ ናበይ? እንታይ ምስጢር ስለ ዝነበሮ እዩ? ወይስ ኣጸምዩ ምንፋስ ስለ ዝብርሆ እዩ? ክናፈስ ድዩ ለይቲ ምድሪ ንግዳም ዝወጽእ? ድሕሪ ፍርቂ ለይቲ እንታይ ኣሎ ድዩ ግዲ? ወዘተ ዝብሉ ሕቶታት ምጽእ ምጽእ ይብሉኻ እዮም። ኣባ ሓበሽ ኣብ ማእከል ከተማ እዩ ለይቲ ለይቲ ኮለል ዝሓድር። ሰብ ከይረኣዮ ሰናይ ተግባራት ንምፍጻም ድማ እዩ። ገለና ኣዝዩ ቁንጣር ነገር ገይሮም ኣጋኒኖም ምዝራብ፣ ኣነ ንእገለ ከምዚ ገይረሉ እናበሉ ፈቐዶ ጀሃርሀር ዝብሉ ኣለዉ። ዘይከምዞም ዝጀሃሩ ኣባ ሓበሽ ንኹሎም ግዳም ሓደር ደቂሶም እንከለዉ ከይረኣይዎ፣ ክርስትያን ኣስላም ከይበለ ሓሓደ ኮቦርታ እናደረበ ብትርኣሶም ገንዘብ እናቐመጠ ብለይቲ ወላ ሓደ ሰብ ከምዘየለለ ጸልማት ከውሊ ብምግባር ሰናይ ተግባራት ዝገብር ዝነበረ ፈሪህ ረቢ ዝነበሮ ኣዝዩ ብሩኽ ሰብኣይ ዝነበረ ኣሕመድ ዑበድ ኣባ ሓበሽ። እቶም ግዳም ሓደር መን ይህቦም ከም ዝነበረ እውን ጥራስ ኣይፈልጡን እዮም። ናይዝጊ ናይ ረቢ ደኣ ተሓቢእኻ ምሃብ እዩ። የማነይቲ ኢድ ክትህብ ከላ ካብ ጸጋመይቲ ኢድ ትሕባእ። ኣባ ሓበሽ ድማ ጸላም ከውሊ ገይሩ ጽጉማት ዝረድእ ዝነበረ ኣቦ ድኻታት እዩ። ኣብ ኣስመራ ግዳም ሓደር ቁሪ ክልሕሶም እንከሎ፣ እቲ ንዓኣቶም ዝረኽቦም ቁርን ጥሜትን ብሕልና ኣባ ሓበሽ ይካፈሎ እዩ። ነዚ ንምፍታሕ ድማ ኣባ ሓበሽ ለይቲ ለይቲ ዳርጋ ዘይድቅሰሉ ይበዝሕ ነይሩ። ቅዱስ መጽሓፍ ሃብ ክትወሃብ እዩ ዝብል። ገለ ሃብታማት ብመንጽር ኣባ ሓበሽ ክትርእዮም እንከለኻ፣ ይትረፍ ንጽጉም ሰብ ክሕግዙ፣ ነዛ ነብሶም ዝበቁላ ጽቡቅ ከይበልዑ፣ ጽቡቅ ከይረገጹ ምእካብ ሰልዲ ዝብል ሕማም ዘለዎም ክንደይ ክንደይ ድዮም ንሶም ከይተጠቀሙ፣ ነቲ ዘቐመጥዎ ገንዘብ ምስ ሞቱ ደቆም ብገንዘብ ናታቶም ዝፈላለዩ፣ ፈቐዶ ቤት ፍርድን ገለን ኮለል ዝብሉ፣ እረ ገሊኦምሲ ብንብረት ኣቦኦም ዝቃተሉ ብዙሓት እንድዮም። ወላ ሃብትኻ ክስስን ዘለዓልካዮ ክምለሰካ ለጋስ ክትከውን ኣለካ። ዘለካ ክተካፍል እዚ ዋዕድ እዩ። እዚ ዋዕድ እዚ ድማ ናይ ብሩኻት ሰባት ትእምርቲ እዩ። ሰብ ንብር ኢሉ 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 መልበብ ሞት እንድዩ። ኣሕመድ ዑቤድ ኣባ ሓበሽ ኣብ ከባቢ 80ታት ዓመቱ ብ21 ጥቅምቲ 1959 ኣብ ኣስመራ ዓረፈ። ኣባ ሓበሽ ምስ ሞተ ሓመድ ገዳም ቀባራይ እዩ ነይሩ። ግምጥል ኢሉ ናብ መካነ መቓብር ኣስላም ዕልቕልቕ ብምባል ነዚ ክቡር ኣቦ ሓመድ ኣልቢሶም ኣፋነውዎ። ህዝቢ ኣስመራ ፍሩይ ፍሩይ ንብዓት እናነበዐ ነቲ ፍሉ ወላዲ ኣፋነውዎ። እዞም ኩሎም ድኻታት ኣቦና ሞይቱ እናበሉ ዕብድ ጽልል በሉ። ኣሕመድ ዑቤድ ኣባ ሓበሽ ድሕሪ ቀብሩ እዚ ዘይበሃል ወረ ተናዝሕሉ። ገለ ካብቲ ወረታት፣ መቓብር ኣባ ሓበሽ ለይቲ ለይቲ ንበይና ብርሃን ዓሲልዋ፣ ጸዳል ብርሃን ኣብ ልዕሊ መቓብር ኣባ ሓበሽ ለም ኢሉ። መቓብር ብብርቱዕ ብርሃን ወገግ ኢሉ። ከዋኽብቲ ሰማይ ኣብ ልዕሊ መቓብር ኣባ ሓበሽ ጥራይ ኣቕኒኖም። ብለይቲ ብማዕዶ ኾንካ መቓብር ኣባ ሓበሽ በሪሃ እንከላ ክትሪኣ ትኽእል ኢኻ። ዝረኣይዎ ሰባት የዕሊሎምና። እቲ ብርሃን መለኮታዊ እዩ። ጨረርትኡ ካብ ሰማይ ናብቲ መቓብር ብጋህዲ እዩ ዝረአ። ጻዕዳ ዝተኸድኑ መላእኽቲ ድማ ነቲ ብርሃን ኔው ነጀው ከብልዎ ይረኣዩ። መቓብር ኣባ ሓበሽ ለምለም ማይ ዛርያ ብቕጽበት ሓንቲ ንእሽቶ ገረብ ኣብቂላ። እዚ ገረብ እዚ ሓጋይ ምስ ክረምቲ ኣይትነቅጽን እያ፣ ወትሩ ለምለም እያ። እዚ ዓቢ ገጸ በረከት ናይ ረብን ኣሕመድ ዑቤድ ኣባ ሓበሽ እዩ እናተባህለ ብዛዕባ ኣባ ሓበሽ ኣብ ኣስመራ ነዊሕ ተዛረበ። ኣስመራ ብዕላል ኣባ ሓበሽ ተናወጸት። ድሕሪ ሞት ኣባ ሓበሽ ስሙ ንላዕሊ ጸብለል ዘበለ፣ ስግኡ ክቕበር ስሙ ንላዕሊ ዝዓረገ፣ ኣብ ትሕቲ ጸሓይ ከም ቀስተ ደበና ብዝተፈላለየ ሕብሪ ስሙ ክኹላዕ ተሰሚዑን ተራእዩን ኣይፈልጥን እዩ። ስም ገለ ሃብታማት ሓመድ ክለብስ እንከሎ ስሞም ድማ ምስኦም ይቕበር። ከም ዘይነበረ ስሙ እኳ ኣይለዓልን። ከመይሲ ቅሪም ዘይብሉ ድሕሪ ሞቱ ዋላ ማይ ሕፎን እንተረኸበ በየን ኣቢሉ ክጭብጭብ? ኣብ ከውሑ ተዘርኦ ስም ንወያ እንዳኣሉ ዝጠፍእ። ብኣውንታ እናልዓልካ ስም በዓል ውዕለትካ ምውራቕ፣ ዓንዲ ዓንዲ ወርቂ፣ መሳኹቲ ብሩር ብሩናይ ልቢ፣ ኣማዕዲኻ ዝልለ እናልካ ንገባሪ ሰናይ ስሙ ምውዳስ፣ ኣኽብሮትካ ምግላጽን መግለጺ ሓደ ጭዋ ህዝቢ ስለ ዝኾነ፣ ኣሕመድ ዑቤድ ኣባ ሓበሽ ስሙ ከም ብሓድሽ ተላዕለን ተወደሰን። ኣባ ሓበሽ መሕደሪ ሽሕ ናባይ ኣእላፍ እዩ ነይሩ እሞ፣ ኢድ ኣባ ሓበሽ ክትህብ ትምናዕ ረብሪበ ዘይትብል፣ ኣባ ሓበሽ ዘሕለፎ ድኽነት ዘይርስዕ፣ ካብ ድኽነት ተጓናፊ ተመሊሱ ንድኻታት ዝረድእ ብሉጽ ሰብ እዩ ነይሩ። ሕብረተሰብ ድማ እንተኽቢርካዮ ኣብ ዕለተ ሞትካ ኣብ ርእሲኡ ይሰቕለካ፣ ስምካ ክጥቅር ከይጽየቕ ይከላኸለልካ፣ ኣይትምጽኑ ብኡ ብምባል ስሙ ብኾንቱ ክለዓል እንከሎ ከም ቆፎ እተተንከፈ ንህቢ ጸርጸር ኢሉ ንመቋናጸብቲ ንኸንድፍ ድልው ይኸውን። ኣባ ሓበሽ የመናዊ ክነሱ ወዲ ሕብረተሰብ ኤርትራ እዩ። ኩሉ ነገራቱ ብወዲ ሰብ ዝሓሊ ውጹእ ኣርሓ ስለ ዝኾነ፣ እንሆ ክሳብ ለይቲ ሎሚ ብጽቡቕ እናተዘግረ ይነብር። ብዛዕባ ኣሕመድ ዑቤድ ኣባ ሓበሽ ሓበሬታ ደልየ ላዕልን ታሕትን ካብ ዝብሎ ድሮ ክልተ ወርሒ መሊኡ ኣለኹ። መብዛሕትኡ ፈላጢ ኣባ ሓበሽ ብታሕጓስ እዩ ሓበሬትኡ ዝህበኒ። ብድሕሪ እዚኣ መዓስ ተወሊዱ፣ መዓስ ሞይቱ፣ ኣዲኡ መን ይበሃላ፣ ምስ መን ዓቒዱ ነይሩ፣ ክንደይ ቆልዑት ከለዎ ወዘተ ዝብል ሕቶታት ንኽምልሱለይ ንቤተሰብ ኣሕመድ ዑቤድ ብሓበሽ ከናዲ ነይሩኒ። ኢለ ኢለ ምስ ረኸብክዎም ብታሕጓስ ዛንታ ወለዶም ክነግረኒ እናተጸበኹ ከም ትጽቢተይ ኣይነበረን። ኣዝዩ ዘርሕቕ እዩ። ብፍላይ ብወኪል ናይቲ ስድራ ዝጥቀስ ምቕማጡ ኣብ ማሳዋ ዝኾነ ሑሴን ዝበሃል ሰብ ንሓንሳብ የለኹን ይብል፣ ንሓንሳብ ናብ ፍጹም ኣእምሮኡ ዝሰሓተ ሰብ ኪድ ብምባል ዘይከውን ሓበሬታ ብምሃብ ኣብ መወዳእታ ብንዕኡ ዝመስል ሰብ ገይሩ ረኺበዮ። ሓበሬታ ብዛዕባ ኣሕመድ ኣባ ሓበሽ ክበኒ ፍቓደኛ ዘይምዃኑ ተነጊሩኒ። ኣነ ግን በዚ እዋን እዚ ኣይተሓለልኩን። ኣብ ትሕቲ ጸሓይ ኣስመራ ብዘይካ ኣውንታ ናይ ሰባት ብዘይካ ሰናይ ዝፍጽሙ ካልእ ማልእ ዘይትእንግድ መደብ ምዃና ደጋጊመ ሓቢረዮ። ክሰልጠኒ ይከኣለን። ንሳልሕ ደውለሉ ይብለኒ። ጸኒሑ ንፉኣድ ርኸቦ ይብለኒ። በቃ ኣሽካዕሊልለይ እዩ። ኣብ መፈጸምታ ቀረባ ፈለጥቱ ብምርካብ ነዚ ሓበሬታ ክእክብ ክኢለ ኣለኹ። ንመስዑድ ዓብደላ ስለቲ ዝሃበኒ ዝርዝራዊ ሓበሬታ ልባዊ ምስጋና ይብጽሓዮ። ወዲ ጀበሊ እውን ካብኡ ብዘይነኣስ ንዝሃበኒ ሓበሬታ የመስግኖ። ኣብ ትሕቲ ጸሓይ ኣስመራ። ጸሓፊ ኤፍሬም ካሕሳይ ወዲ ኳዳ።